መርከበይ ኮንኪ ኣብ ማዕበል መከራ፣ ናብ ወደብ ዓወት ተብጽሕ ጸዊራ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስሕብ ዝናነይና ደስ ዝብሉ ቪድዮታት እኒአው። ሓድሽ ቤተሰብ ኣለኹም ኩልኩም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክትኾን እስኪ ብዛ ዝለላ ቪድዮ እስኪ ንጀምር። ሓንቲ ደስ በሃሊት ቪድዮና ዛት ዋን ክሬዚ ገርልፍሬንድ ፓርቲ 7 ይብለና ኣሎ። እወ ስዳ። ስምዓኒ እባ። ካብ መሓዙተይ ንመን እባ ትፈቱ? ካብ መሓዙትኪ? ኦ። ዋ፣ እንድዒ ኣነስ፣ እንታይ ጸገም ኣሎ? ሕጂ ኣነ ካብ ግደፍ ይትረፍኻ፣ ሕደግ። ዝፈትዎም ሰባት ኣለዉ። ካብ በልኪ ደኣ፣ ኦ፣ ቤቲ፣ ቤቲ፣ ሕጂ ቤቲ። ስሒንዋ፣ ቤቲ ማለት ንኹሉ እንድያ ስሒንዋ ኣሕዋት። ሓቂ ዘረባ ስለ ተስሕቐኒ ቤቲ። ያ ተስሕቐኒ እያ ቤቲ፣ ቁም ነገር። ብናተይ ሕክያ ግን ሓንቲ መዓልቲ ስሒቕካ ኣይትፈልጥን እያ። ከመይ ገይራ ደኣ ቤቲ ደስ ኢላትካ? ኖ፣ ኖ፣ ንስኺ እውን ተስሕቐኒ እንዲኺ፣ ግን ቤቲ ኸኣ ሞር ኣለኪ ምሽ? ትገርመኒ ግን ንምንታይ ብሓንሳእ እየ ትኾኑ ምሳኣ? ቁም ነገር ከመይ ገይረ እየ ምሳኺ ከለኹ ምሳኣ ብሓንሳእ ዝኸውን? ዋ፣ ኩን ምሳኣ ደለትካ ቤቲ ቤቲ እንድዩ ዘብለካ ዘሎ። ኣይፈትወኒ። ከይገርመክስ መሓዙት ክኸጽላኒ መዓዘን ኣይፈትወኒ። ብፍላይ ቤቲ። ኣይትፈትወኒ። ንሳ ጽፍራ ኣይፈትዋን እየ ከማን ቤቲ ተካል መሸከላ። ቧ። መሓዙተይ ማለት ኣነ ማለት፣ ኣነ ማለት ከዓ መሓዙተይ ማለት እዩ። ስለዚ ንዓይ ዋ፣ እንታይ እሞ ገብር እሱ፣ እሱ እንታይ ገብር ሕዚ? ዋ፣ ሓቂ እኮ ኣብ ሪል ላይፍ ከምዚ ዓይነት ቸከሳት ኮን እያ እኮ ብስነ ስርዓት። ሓደጋ፣ ሓደጋ ከምዚ ትገብራ። ነና ሪሌሽንሽፕ ንቕጽለ ንኽእል እዩ። ብስንኪ ስኽን፣ ፍቕሪ፣ ፍቕሪ ንጸሎ። ሓደጋ ባ። ዋ። ኣይትፈትወኒ ኢኻ ማለት? ኣይፈትወን። እ? እብለካ እኮ ኣለኹ፣ ንስኻ እውን ኣነ እኮ ክፈትወን ማለት እዩ። ቁም ነገር ከማኺ፣ ከም ናትኪ መሓዙት ኣነ ርእየ ኣይፈልጥን እየ። ብጣዕሚ እየ ክፈትወን ማለት። ሕጂ ኸኣ ንቤቲ ገዲፍካ ንኹላትን ክትፈትወን ማለት ኢኻ። ፈትወን። ፎኪስታኒ ካብ ባህሪ ንዓል ኣቦ ከይትድውለለይ ካብ ብሕጂ። ከረኛ። እንታይ ዝገብሮ? እንታይ ዝገብሮ? ኣነ እንታ መከረኛ ኢኻ፣ ወዲ ንመከራ እዩ ተፈጢሩ። ኣሓት። ብስነ ስርዓት ኣብ ላይፍኻ ሃስል ክትገብር፣ ብስነ ስርዓት ኣብ ችካት ከምዚ ናክንደይ ኢሞሽን ትቆጻጸር ትኽእል፣ ጠባይ ትኽእል። ኣጆኻ፣ ምስኪናይ። ተተብላ ይንዓል። ሓወይ፣ ምስኪናይ። እስኪ ኣብዚ ከዓ መስተ ሰቲኹም ላይቭ ኣይትእተዉ ንብለኩም ከምዚ ኢልና ኢና። ስጋብ ሻውዓይ ክፍሊ ዝመሃረካ ኤርትራዊ፣ ኣብ ሃገር ኤርትራ ተማሃርካ ምሳይ ዝፈልጠካ ጽቡቅ ገይረሲ ከመይ ጌርካ እሞ ኣይኮንካን ክትብለኒ ንዓይ? ኤርትራዊ ምዃንካ ኣነሲ ምሳይ ዓብኻ ሓበን። ወላ ቆልዓ ተኾንካ ኣነ ዓቢ ሓዋ ተኾንኩሲ ይፈልጥ እየ። ዓቢ ኢለ ግን ኣነ ወይ ንእሸይ ኢለ ኣነ ንሰብ ኣይወዘንን። ኣነ ንዝኾነ ማለት ምስ ዓቢ ዓቢ ምስ ንእሸይ ንእሸይ፣ ስለ ዝኸይደ ማለት እዩ። ያማን፣ ያማን። ግን ኤርትራዊ ኢኻ ኣይትበለኒ ንዓይ። እቲ ሓቂ ዝመለስኩልካ እዚኣ ሓጻር ንዓይ ምለስ። ኤርትራዊ ኢኻ ኣይኮነን፣ ተቃዋማይ ኢኻ ደጋፋይ እዚኣ ንዓይ ምልሰለይ ቅድሚ ሕዋት። ኦኬ፣ ኤርትራዊ ዲኻ ተቃዋማይ ኢልካኒ? ያ። ኖ፣ ኖ፣ ኣይኮንኩን። እሱ ኣይኮነን። Come on, catch me, bro. I don't have this one. ጽለል እየ። ኣነ ከምዚ ኣነ ሰኺሮም እዮም እኒኦ ክልቲኦም። ኤርትራዊ ዲኻ? ኤርትራዊ ይብልኳ። ተቃዋማይ ዲኻ? ኣነ ዝብለካ ዘሎ ተቃዋማይ ዲኻ? ደጋፋይ እየ ኢለካ። ናብ ካልእ ኣይትውሰድና፣ ሓንጎልና ሸርሽረና። ሸርሽረና ንዕለኻ። ኤርትራዊ ዲኻ? ደጋፋይ ዲኻ? ኤርትራዊ ዲኻ? ደጋፋይ ኣይኮንኩን። ተቃዋማይ ዲኻ? ደጋፋይ። ኣሕዋት ብጽሕፈት ንኽድ። ራእዮም ኣይኮነን። ደጋፋይ ዲኻ? ተቃዋማይ። እዚኣ ናተይ። ይሄ ኣሕዋት። ደጋፋይ ተቃዋማይ። ጠምተን ባውቻይ፣ look at my eyes, look my eyes, bro. After you, bro, look my eyes. Look my eyes, bro. I see you. Don't worry, my eye. ኣታኪ። Your eyes. I see you, bro. Okay, look my eyes. I see you. Don't worry. No, no, ኣብዚ ኸኒ፣ ያ፣ ያ፣ በቃ፣ ራእዮም። እቲ ሓቂ ኢና ኳኒ፣ ሓመን። ከም ንስኻ ፍሉጥ። ኣነ ኣብ ሓወይ ኢኻ፣ መተዓቢት ኢኻ። ወላ ክልተ ኣሕዋት ካብ ገዛና ይኹን ማለት እዩ፣ ወላ ካብ ሊብያ ድየ፣ ወላ ካብ ገለ ይምጸእ። ወይ ኣሕዋት፣ ብቻ ሰኺርኩም ኣይትእተዩ። ላይቭ ሰኺርኩም ኣይትእተዩ። ከቢድ እዩ። ሓወይ፣ ኣነ ተቐቢለ ማለት እዩ፣ እ? ካልእ እምነት ክህልዎ ይኽእል እዩ። ደጋፋይ ክኸውን ይኽእል እዩ፣ ወይ ተቃዋማይ ክኸውን ይኽእል እዩ። ሓቂ ዶ? ንስኻ ግን ከም ሓወይ ገይረ ኣነ ዝሓተካ ዘሎ። ሓወይ ኢኻ፣ ባይ ዘ ወይ፣ ኣነ ጽቡቅ ገይረ ስለ ዝፈልጠካ፣ ስለ ዝፈልጠኒ ንዓይ፣ ኔቨር ኤቨር ንዓይ፣ ወላ ሓንቲ ሓድሽ ኣይኮንካን። ሓቂ ዶ? ግን ኣነ ተሓጻር ሓጻር ሕቶ ዝሓተካ ዘሎ ናጻ ኮይና ማለት ካብ ልበይ ማለት እዩ። ደጋፋይ ተቃዋማይ። ኣነ ንኩልቲኡ ይፈትዎ እየ ብዝበልካኒ ኣነ ክበኣሰካ ወይ ክትሃርመኒ ክሃርመካ ዘይኮንኩ ናጻ። ኦኬ፣ ክምልሰልካ ዶ? ደጋፋይ ድያ ተቃዋማይ ኢልካኒ ንዓይ? እዎ። Look at my eyes, bro. ጠምተኒ በላይ ኣነ እንታይ ጥምተካ ኣለኹ ምሳኻ እንተለኹም ኣሁን እዚኦም ኣብ ማን እዮም? ክናገር የደለየ። እቲ ካብ ፖለቲካ ትኣቲ። ኣነ ደጋፋይ ኢለ ይኾንኩ፣ ተቃዋማይ ኢለ ይኾንኩ ተይልካ ሓደ ሰብ ጽቡቕ እኒኦ። ኣንተ ባኽቡር ኣለዎም ከኒ። ወይ ዕንዱ። እሺ፣ ናጽል። ሚሊ። ኣነ ከዓ በሉ። እሺ። ካብ ኣብ ውሽጢ ሃገር ዘሎ እስላማይ ትግራዋይ ይቐርበና ከዓ ንዓይ። ፈቲኽን ጸሊእኻን። ሕሴን፣ እዚኣ ማዕተበይ። ኣነ ቅድሚ ሃገረይ ሃይማኖት እየ ዝሰርዕ። እዚኣኒ ቅድሚ ሃገረይ ሃይማኖት እየ። ያ። ኣነ ከዓኒ እስኪ ኣሕዋት ናይ ሚላ ሓውና ቪድዮ ከምቲ ዝሪኢኹሞ እዩ ዝመስል። ሚላ ሓውና ሰኺሩ ምናምን እዩ እኒኦ። ብቻ ኣነ ሃም ዝሓስቦ ማለት ብዛዕባ ሃይማኖት ምናምን ዝበሃል ነገር እኒኦ። ሓደ ሰብ ንባዕሉ ሃይማኖት፣ ንባዕልኻ ሃይማኖት ክትፈቱ እኮ ኢኻ። ኣነ ሕዚ ክርስትያን ኦርቶዶክስ እየ እሞ፣ ስለ ሙስሊም፣ ስለ ፕሮቴስታንት፣ ስለ ምናምን እሶም ከምዚኦም፣ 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 ከምዚኦም ክብል ይኽእል እዩ። ንባዕልኻ ሃይማኖት ሓዝ። ክርስትያን ኢኻ ዶ፣ ስለ ክርስትያን እዚ ትእዛዛት እኒኦ ዶ፣ ስለዞም ሕግታት ኣኽብር። ንሙስሊም ኣይትስላኒ ምናምን ኣይትበል። እዚ ሰኺሩ እዩ እኒኦ፣ ይትሓዝሉ፣ ኣብ ጽቡቕ ኩነታት ይኾነ እኒኦ፣ ትሪእዎ ኣለኹም። ሰኺሩ ንባዕሉ ኳስ ኣይፈልጢ። ሓደ ግዜ ትግራዋይ፣ ሓደ ግዜ ከምዚ፣ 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 ከምዚ ይብል ማለት ሚሉ ብዙሕ ግዜ ኣነ ሕዚ ኣይሕዘሉ፣ ልበለ ይበል ኣይሕዘሉ። በቃ ሃንፈን ኢኻ ትወስደና። ብቻ ንባዕልኹም ሃይማኖት ኣፍቅሩ። ናሰብ ሃይማኖት ኣይትጽረፉ። ሓደ ሰብ ሙስሊም ተኾይኑ ጸሎ የብልካ፣ ዓርክኻ። እንታይ፣ ብምንታይ፣ እንታይ ለጻለኒካ? ምፍቓር እንድዮ ዋና ወዶ። ሃይማኖት ማለት እኮ በቃ ፍቕሪ እዩ መስለና፣ ኣነ ሃም መስለኒ ፍቕሪ እዩ። ተተፋቒርካ እንታይ ዶ ቂመ የብልካ? ኣይትባእሲ፣ ምንም፣ ንኡ እንትን ኣይትብድሎይ፣ ኣይትሕስዶይ። ፍቕሪ እዩ ዋና ወና፣ ሃይማኖት ማለት ፍቕሪ እዩ። እና ንፋቐር ሲ፣ ናብ ባዕልና ልዕልና ዓሌት ዝበሃል ነገር ንሕደጎ። ሃይማኖት ዝበሃል ነገር፣ ኣነ ከምዚኣ ሃይማኖተይ፣ ኢከለ ሃይማኖት ይጸልይ እያ። ምንም ኣይገብረና ይሓት፣ ብቻ እስኪ ሓሳብኩም ኮመንት ግለጹ። ንቐጽል። ጓልሲ፣ ጓል ክንደይ ዓመት እያ ትጠንስ? ደሊኸ? ደልያ። ደልያ። እንታይ ደሊኻያ? ጓል ደለ። እንታይ ደለኻ? ጓል ክላሰይ ናይ ሓንቲ ጠኒሰ ትደላ። እንታይ ኮይና? እንደ ናይ ካይ ግዛዕ ትደላ። እንታይ ናይ ካይ ኢኻ? ናይ ካይ እዮ ጥኒስካ እዮ ግዛዕ ትደላ። ገና ዋይ፣ ካልእ ክንሰምዕ እኮ ኢና ኣብዚ ዘመን እዚ። ካልእ ክንሰምዕ ኢና። እንታይ እዩ ክንደይ ዓመታ? እ? ክንደይ? 15 ድዩ? 16። ዋ። ንስኻ ክንደይ ዕድመኻ? 15። ታማ? ክንደይ ዕድመ? እንታይ እንደ ዕድመኻ? ፐሬድ ኣይወፀንለይ ግዛዕ ኢላትኒስ። ብጣዕሚ ነዚ ዘባኺርካ ለለ። እሺ፣ ባዕልና። እንታይ? ባዕልና እምበር። እንታይ ባዕልናኸ? ባዕልና፣ ባዕልና። ወይ ግዜ። እንታይ ማለት እዩ? ባዕልና ቃ። ሞባይል ከማ ዘምጽኸ? እሺ፣ ቃ እንተ ይምጽእ። እንታይ ባዕልና እሞ? እሺ፣ ቃ በቃ ባዕልና ተማኺርና። ምስ መን? ዋ፣ ምስ ኣምዘ። እንታይ ኢሉ ኣሎ ጣዓም? ዋ። እንታይ ማለት እዩ እዚ? በቃ ከምኡ። ሃመይ? ከምቲ ነገርኩኺ እዩ። ዋ። እሞሲ እንታይ ማለት እዩ? እንታይ እዩ? በቃ ጠኒሰ ኢላትኒስ፣ ፈረዳ እውን ንምጻእ ግዛዕ ኢላትኒስ። ኮይና ክትጠንስ ካብ መን? ኢላትኒ። ዋ። እንታይ ኢልኩም? ኣይ፣ እቲ ትምህርቲ ኢልካ ትማሃር ኣለኻ፣ ወይ ድኻ ትውዕል ኣለኻ? ትምህርቲ ባ። ታማ? እሞ ሃም ኢላትኒ። ሃም ኢላትኒ። በቃ ሃም ኢላትኒ በይ። የሕፍረካ ወር። ማርያም ሓፊራ ንኽንዳፉ። ዋይ። ኧረ ጎይታይ መዓረይ፣ ገና ካልእ ክንሰምዕ ኢና። ገና እንታይ ርኢኺ? እንታይ ኢሉ ኣሎ? ቀኒዕኻ ማዋግዕኒ? ከምኡ እዩ እሞ። እቲ ጉንቢሕ ኢሉ ዋግዕ ኣሎ። ከምኡ እዩ። እንታይ እዩ ከምኡ እዩ? እሞ ካብቲ ነገርኩ። ተቐበልያ ቃጥኒስኒ ቆልዓ መከራ። ወይ ጉድ። እሺ፣ ንቐጽል እስኪ። ገና ብዙሕ ክንርኢ ኢና። ነታ በትሪ ኣብ መንጎ ሒዝዋ ዕንክሊል ይብል ኣሎ፣ ሞይተ። በቲ ደጋፊ ናቶም ክትከውን ደሊኻ፣ በቲ ኸኣ ቃንዛ ናይ ህዝብኻ ገለ ኸኣ ኣጉሊሕካ ከተውጽእ ደሊኻ። እዚ ምስኦም ከሰማምዐካ ኣይክእልን እኮ እዩ እቲ ዘረባ። ሶ፣ እታ በትርስ ኣብ ማእኸል ሒዝዋስ ዕንክሊል ይብል ኣሎ። ወይ ተቃዋሚ ምዃን እዩ ወይ ከኣ ደጋፊ ምዃን። ደጋፊ ተኾይንካ ዝበሉኻ እሺ ኢልካ ምኻድ። ተቃዋሚ ተኾይንካ ከኣ ከምቲ ትብሎ ዘለኻ ሎሚ መንእሰይ በቃ ናብ ሃገሩ ክጥምተሉ ዝኽእል ነገር እዩ። ወይ ጉዳይ ህዝብና ንግበር፣ ሕሳብና ንግበር፣ በዓል ድሩዕ ሕሳብና ንግበር ስለ ዝበሉ እኮ እዮም ተኣሲሮም። ስለዚ ከምኡ ትብል እንተ ደኣ ሃሊኻ ወይ ተቃዋሚ ምዃን እዩ። ሶ ኣብ ማእከል ዕንክሊል ይኸውን ኣሎ። በቲ ደጋፊ ክትከውን ደሊኻ፣ በቲ ኸኣ፣ በቃ ህዝበይ ገለ ትብል ኣለኻ። ህዝበይ ዝብል ኣይደልዩን እዮም። ናይቲ ትድግፎ ስርዓት ዲኣ ንኽነግረካ። ህዝበይ ገለ መለ ክትብል እንድሕር ጀሚርካ ብዓይኒ ጥርጥር ክርእዩኻ እዮም። ወይ ማዕበል፣ እስኪ ኣሕዋት ናይ ማዕበል ቪድዮ ከም ዝሪኢኹም ወይ ዝመስል ንቐጽል እስኪ። ሓዳር ጀሚርኪ ሽኮሪና፣ ለኣምላኽ ይባርኸልኩም። ወድኹም ጓልኩም ኣብ ሓድሽ ናብራ ተኣቲኹም ተፋቐሩ። ከም ሓፍትኺ ረኣዮ፣ ከም ሓውኺ ረኣዮ፣ እስኻ ኸኣ ከም ሓፍቲ። ብጣዕሚ ገሪምና። ዋ፣ ከምዚ ኢልና ኢልና ክዳህራኪኖ። ንሕና እውን ክንጸርፈክሲ፣ ድሌት የብልናን። ግን ከምዚ ጌርኪ ምዕድ ተቢልክና ጽቡቕ እዩ። እ? ሕጂ፣ ብጣዕሚ ማለት ተሓጒስና። ሕጂ ከምዚ ጌርኪ ዘረባ፣ ምዕዳ ክትድርብሎም ከለኺ ጽቡቕ እዩ። እቲ ንሓደ ግን ክትዛረቢ ከለኺ ግናይ እዩ። ሕጂ ኣነ ብጣዕሚ ተሓጒሰ ናብ ልቢ ክምላስ ክድሕር ሕጂ እውን መልሓሰይ ትቋረጽ። እታ ዝጸረፍኩኺ ቅድሚ ሕጂ ከማን ተዛረብኩኺ የጉሄኒ። እ? እወ፣ ዘይጋገ ሰብ የለን። ሕጂ ኸኣ ጌጋኺ ገዲፍኪ ከምዚ ጌርኪ ነዋል መዓልቲ ምጅማርኪ ዓይቢ ለውጢ ይቐጽለልኪ። ኦ፣ ይቐጽለላ ሓት። እሺ፣ ንቐጽል። ሽሮ። ይወግዓካ ድዩ? ይወግዓኒ። እዋ። ኬፍ ምህበካ ረሱ? ማራ እስከ ንዕምሶ ጋር ክኸውን ስምዒት ዝመጽኣኒ። ገፎዮ ኸ ከማን ገይረ። ያ። ንሳ ኸኣ ንዕምሶ ጋር እንታይ ደኣ እባ ምሰፍሰስናልኪ ናብ ውሽጢ ገለ ስምዒት መጻኪ። እንድዒ ንፈላለ እንዲና ኩላትና ሓደ ደይኮነ። ኣነ ግን እንታይ እስከ ኣብ ውሽጢ ምሰፍሰስኩሽ ካልኣይ ይቅጽል። ጽዩቕ ነውራም በዓለገ ኣታ። ሶሪ ሓት፣ ከምዚ ዓይነት ቪድዮ ብምምጻእ። እስኪ እዚ ኸዓ ኣዱ ተባረኺ፣ ኣዱ፣ ንትጸልኦ ምርጋም ዳርጋ ምረቓ ስጋ ኢሳያስ ኣፈወርቂ። ጸላእትኩም ክጠፍኡ ኣይትመነዩ። ኣነ ክገርመኩም፣ ንጸላእትኻ ምርጋም ንባዕሉ ሓጢኣት ምዃኑ ኣብዚ ቀረባ ግዜ ፈሊጠ። ጸላእትኻ ብፍላይ ናትካ ክፉእ ዝደልዩ፣ ኩነታት ይኹን፣ ኤክስ ይኹን፣ ወሬቨር ይኹን፣ ኩሉ ሓሊፍካ፣ ኩሉ ተዓዊትካ፣ ወጺኻ ክርእዩኻ ምእንቲ ብሎክ ክትገብሮም እውን የብልካ፣ ከተርሕቖም እውን የብልካ። እቲ ዝዓበየ ሪቨንጅ እንታይ እዩ? ህይወትካ ተቐይሩ፣ ኣብ ሰለማዊ ህይወትካ ተመሊስካ፣ እግዚኣብሔር ምሳኻ ምህላው ብዓይኖም ክርእይዎ ምግዳፍካ ጥራሕ እዩ እቲ ዝዓበየ ሪቨንጅ ንሱ እዩ። እግዚኣብሔር ክሳብ ኦን ታይም ኣብቲ ዝግብኣኩም ደስቲኒ፣ ኣብቲ ዝግብኣኩም ሃይ ለቨል ቦታ ክሳብ ዘቐምጠኩም ከኣ ኣብ ስፍራ ጸሎትኩም ጽንሑ። ኣነ ዝተፈወስኩሉ ንዓይ ዝጠቐመኒ ቃል እየ ዝነግረኩም ዘለኹ። እዚ ዕላል ኣንስቲ ኣይኮነን፣ ቃል ኣምላኽ እዩ። እብለኪ ኣለኹ ሓፍተይ፣ ተዋሪድኪ ትተርፍን ኢኺ። ተዋሪድኪ፣ ተጸሪፍኪ፣ ዘይንስኺ ኮይንኪ ጸሊምኪ ብዝተፈላለየ ምኽንያት ሽምካ ተዋሪዱ ኣይክትተርፍን ኢኻ። የሳይ፣ እስኪ ኣሕዋት ናይ ኣዱ ቪድዮ ከም ዝሪኢኹም ይመስል። ኣጽር እስኪ ኒው ላይፍ። ሄሎ። ሄሎ። እውይ፣ ኣታ ኣምላኽ ኣቦይ፣ ውሕቆይ፣ ውሕቆይ። ክልቲኦም ዲኦም ውዳት? ዋ፣ ኣታ ሶሊ። ሶሊ። ቢላይ። ኣታ ከማኹም ኣወዳት ደይኮና ኣይድንግጹን። ከማኹም ኣወዳት ኢና ምሽ። ብጣይ መንገብ ቀጥቀጥ ሒዝኒ። ወይ ጉድ። እዚ ዳ ካብዚ ንፈትወን እንዳ። ከምዚ ፊላ ዓይነይ። ፍትሒ። ናትና ዲታ? ኣታ ወዲ ጓል። ፊሊ። ጓል ዲኺ? ያ። ኣታ ዲማርያም ጓለይ፣ ፊሊ። ኣታ ዲማርያም ጓለይ። ፍትሒ። ዋ፣ ፊሊ። ፊሊ። የኩም ዳዳሪ። ፊሊ ግደፍ። እሞ ሰዓምና፣ ሰዓምና ክርዳእና፣ ሰዓምና ትስክየቲ። ፍትሒ ኣጎ ሓወይ እኮ ኢኻ። ኣንታ ሓው። ውፅእ። ዕድመ ልክዕኹም ሲንግል ኮይንኩም ትነብሩ ኢኹም። ዋ መከራ። እንደዚ እሺ ናፅል ሎሚ በያ። ካብ ውሽጣዊ ጽባቐ ደጋዊ ጽባቐ ዝኸብር ነይሩ እንተዝኸውን ካብ ስጋ በጊዕ ቆርበት በጊዕ ምኸበረ ነይሩ ትብል። ዜርካ ዜርካ መልክዕ ብዓይኒ ጠማቲ እዩ ንምባል እዩ። ንኻልእ ሰብ ዕምባባ ኮንኪ ተተራእኽዮ፣ ንኻልእ ሰብ ከኣ ካብ መንከሽከሽ ዝነጠረት ቡን ኮንኪ ክትረኣዪ ትኽእሊ ኢኺ። እሰይ። ኣነ እንታይ በሃላይ ምስካ፣ ወላ ነዚ ከተማውነት ሰብ ከም ድላዩ ይገልጾ። ከተማውነት ዝበሃል የለን። ምፍላጥ እያ እታ ጉዳይ። ክትፈልጥ ኣለካ እምበር ከተማ እንታይ ደገብረልካ እዩ? ከተማ ደኣ ወላ ኣድግስ ይቕመጥ እንድዩ። ከተማ ናይ ተቐመጥካ ዘይኮነ፣ ኣገላልጻ ናይ ህይወት ክትፈልጥ ክትክእል ኣለካ። ሰበይቲ መናብርቲ ሰብኣያ። ፌሜል፣ ማስኪል ኤንድ ፌሜል። ሕጂ ሰበይቲ ናታ መንኣዲ ኣለዋ፣ ሰብኣይ ናቱ መንኣዲ ኣለዎ። እዚ ስቕ ኢልካ ገንዘብ ረኺብካ ቁሩብ እዘን ደርሆ ፋሕቲራ ዘይትረኽቦ ሽጣራ፣ ቋንቋ እንግሊዝ ዓቐበ ዘይወጽእ ሒዝካ ምሁር እየ ዋጋ የብሉን። እሰይ፣ እስኪ ኣሕዋት እቲ ቪድዮ ከም ዝሪአኹም ወይ ዝመስል፣ እስኪ እዚ ከዓ ናይ መጨረሻ ቪድዮና ክትኾን፣ እስኪ ኣብዚ ዘላ ቪድዮ ርኢናያ ንመለስ ኣሕዋት። ኣስምዕዋ ናባኹም ከብላ እየ። ክፍላይ ብርሃነ ቢተው እበሃል፣ ተቐማጢ ከተማ ማይድማ። ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰምዕ ኣለኹ። ኣነ መንግስቲ በቲ እስኻ ብሚልዮናት ገንዘብ ኣብዚ ከተማ ኣስመራ ደንቀሳቐስካዮ ብኡ ተሓቲተ፣ መንግስቲ ሓቲትኒ ግቡእ ምላሽ ሂበ ኣለኹ። ኣባይ ዝወዓለ ነገር የለን፣ ኣባይ ዝመጸ ነገር የለን፣ ኣይፈልጦን እየ ኢለ ምላሽ ሂበ ኣለኹ። ኣደይ ተኣሲራ ንዝብል ሕቶ ድማ ኣዴኻ ኣይተኣስረትን ገዛ እያ ደላ። ኣነ መንግስቲ ሓቲትኒ፣ መንግስቲ ዝሓተተኒ ከዓ ግቡእ መልሲ ሂበ ኣለኹ። ብዛዕባ ናይ ኣሕዋትካ ሓሙሽተ፣ ናይ ኣኮታትካ ኣርባዕተ ድማ በየን ገሮም ከይዶም እንታይ ተኸፊልዎም ገለን ዝብል ሕቶ እውን ተሓቲተ፣ ኣነ ዝገበርኮ ነገር የለን፣ ዝፈልጦ ጉዳይ የብለይን ኢለ እውን መልሲ ሂበ እየ። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ፣ ዝመጻ ነጆ ተመልሳ ምስ ኣቦአን ኣለዋ። ስለዚ ኣብኡ ዝተረፈ ስድራ፣ ኣብኡ ዝመተ ስድራ ኣደይ በየነሽ፣ ኣደይ ዘነበሽ ኣብኡ መይታ፣ ኣለም ኣዲኡ ንሃይለስላሴ ኣብኡ መይታ፣ ሓወቦይ በላይ ኣብኡ መይቱ፣ ሓወቦይ ይስሃቅ ኣብኡ መይቱ። እሶም ዝወለድዎም እውን ኣብኡ ኣለዉ መሊኦም። ብዛዕባ ኣብ መወዳእታ ክትከይድ ከለኻ ዝበልካኒ ድማ፣ መንግስቲ ኤርትራ ንዓኻ ዝገበረልካ ኣቀባብላ ጽቡቕ ኢኻ ኢልካኒ ንዓይ። ጽቡቕ ገሩ ተቐቢሉኒ፣ ጽቡቕ፣ ኩሉ ሪኤ፣ ኩሉ ተሓጒሰ ይኸይድ ኣለኹ ኢልካኒ። በል መንግስትኻ ዝበለካ ግበር ኢልና ኢና ሰላም ተፋኒና። ሕጂ እቲ ሰላም ዝገበረልካ ዝምልከቶ ኣካል መንግስቲ ሲ ሰላም እንተገረልካ ኣብዚ ሃገር ሲ እዚ ሃገር ክሕጎስ፣ መንግስትና ክሕጎስ ዘይትገብር ንምንታይ መንግስትና ዝጸልኦ ትገብር? ኣነ ኣይድግፎን እየ። ናብ ልብኻ ተመለስ የድለካ። ኖርማል ቪድዮና እዚ ይመስል ነይሩ። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ ዝተመቸኩም ላይክ ዳገበርኩም፣ ፒስ ይመችኩም ደቂ ዓበይቲ።